መዕለቢኣ ሪኣ እንተዝርኢሲ ካልኣይ ከም ዝተፈጠረ። ብርሃነ! ኣንታ ብርሃነ! ብርሃነ! ኢንታ ኣልፉ ሓወይ። እንታይ ደኣ ኾንካ ብሓደ ኣፊቱ? ኣንታ ምስዚ ሰራም ሓወይ ኣብዚ ናይ ውርሻ ናይ ገዛ ምርድዳእ ከም ዘይብልና ትፈልጥ እንዲኻ። ፈልጥዎ። ናለካ ብዛዕባኡ ክሓስብን ክዝክርን ከለኹ ዝዛረቦን ዝረግጾን ኣይፈልጥን እየ። ወረ ሎምስ ኣብ መኪና ከይኣቱ እየ ዝፈርሕ። እናሃለካ ኣብ ጋዜጣ ኣውፂኡ ብዘካይ ወራሲ የለን ኢሉ ንዓይ ጠሊሙኒ። ንምውቲ ኣበባ ደቂ ሓፍቲ ኣበባ ጠሊምወን። ኣነ በይነይ ወራሲ ኢሉ እኮ እዩ ክሸይጥ ኣብ ጋዜጣ ኣውፂኡ። ኣንታ ብርሃነ፣ እዚ ምስ ሓውካ ዘለኩም ሽግራትሲ ተረዳዲእኩም ዘይትፈትሑ? ኣንኳን ዶ ምስ ሓውኻ፣ ወዲ ኣቦኻ፣ ወዲ ኣዴኻሲ፣ ምስ ጎረቤትካ ከማን ተፋቒርካን ተሳኒኻን ክትነብር እዩ እግዚኣብሄር ዝፈትዎ ብርሃነ። ሓቅኻ እንዲኻ እሞ ኣንታ ኣልፉ ሓወይ፣ ሰላም ዝመስልዎ ነገር ኣሎ ድዩ? ስድራና ዝኣክል ሃብትን ጸጋን እኮ እዮም ገዲፎምልና ሓሊፎም። ግን ብጥልመትን ብስስዐን ምስ ዓይኑ ዝዓወረ ሰብ እንድሕር ተቋሪንካስ እንታይ ኢኻ ክትገብር? ኣይ ብርሃነ፣ ንስኻትኩም ዕድለኛታት ኢኹም። ዝውረስ ገዛ፣ ንብረት፣ ገንዘብ ረኺብኩም፣ ሰኣን ምስምማዕ ግዜኹምን ገንዘብኩምን ፈቐዶ ኣብያተ ፍርዲ ኮለል እናበልኩም ተጥፍኡ ኣለኹም ብርሃነ። ስምዓኒ ኣለኻ ብርሃነ ዓርከይ፣ ሓደ ገዛ ክትሸይጥ ከለኻ እኮ ሓደ ቅርሺ ወይ ሓደ ሓወልቲ ተዕኑ ኣለኻ ማለት እዩ። ሕጂ ንኣብነት ገዛኹም ርኢኻ ኣለኻ፣ እንዳ ግራዝማች ገነነ ትበሃል። ተረዲካ ኣሎ? እንድሕር ሸጥኩማ ግን ኣክንዲ እንዳ ግራዝማች ገነነ ትበሃል፣ በቶም ዝገዝእዋ እንዳ ኣቶ እከለ እያ ክትበሃል። እዚ ኣየሕዝነካን ብርሃን? ኣክንዲ ኣቦይ መቓብርካ ማይ ትፈልፍል፣ ኣደይ መቓብርኪ ማይ ትፈልፍል እናልኩም ብሰላም እንዳመረቕኩም ክንትነብሩ። ኣታ ብርሃነ፣ እንኳዕ እቶም ወለድኹም ዘጥርይዎ ሃብትሲ፣ እንኳዕ ተመሊሶም ካብ መቓብር ኣይርእይዎ። ሓቅኻ። ሓቅኻ፣ ሓቅኻ። ስድራና ንዓና እንታይ ዶ ገዲፎምልና? ብርሃነ፣ በጀካ ጸበለይ ቀጽልዋ፣ እታ ማሕበረይ፣ እታ ዕቁበይ ከይትርስዋ፣ ካልእ ንዓና ዘውርስና ነገርሲ እንታይ ኣሎ? ብርሃነ፣ ብሽምና ካብ ዝገርመካሲ፣ ሓንቲ ቆጻሪት ናይ ልቺ ኮንተተረ የብልና። እታ ሓንቲ ንዓና ዝገደፉና ጸጋ ግን እንታይ እንተ ኢልካኒ፣ ኣብ መንጎ ኣሕዋት ዘሎ ፍቕሪ ትፈልጦ ኢኻ። ኣብ መርዓ ድዩ ኣብ ካልእ፣ ኣብ ካልእ፣ ኣብ ካልእ ደቅና ኣንስትና ኩላህና ተኣኻኺብና ወጃዕ ክንብል ክንስሕቕን ክንጻወትን እቲ ግዜ ነሕልፎ። ተረዲካ ኣሎ? እቲ ፍቕሪ ኸኣ ካባና ሓሊፉ ናብ ደቅና ዝሰግር ኣሎ። ብርሃነ፣ እዚ እዩ እቲ ንዓና ዝገደፉልና ጸጋ። ስድራና ኸኣኒ ኲናት ኣዊጆም እዮም ሓሊፎም። ስምዓኒ እሞ እልፉ ሓወይ፣ እዚ ኩሉ ሃብትን ጸጋን ተሪፉ ድኽነትን ሰላምን ፍቕርን ተዘውርሱና ምሓሸ ነይሩ። እንታይ ድዓብስ እዩ ሃብቲ? ዕግርግርን ባእስን እንተሎ እንታይ ደምልኣልካዮ? ሰላምን ፍቕርን ድሓይሽን ምስቲ ሓወይ። ኣንታ ብርሃነ፣ እንታይ ድመሲልካ? መቐረት መዓር ንኽትፈልጥሲ መቐረት ናይ ዕረ ክትጥዕም ኣለካ ብሉ። ንስኻትኩም ከኣ ተረዲካ ኣሎ። እቲ ዕረ ወለድኹም እዮም ቀሚሶሞ ሓሊፎም። ከመይ እንተ ኣልካኒ፣ ነዚ ሃብቲ እዚ ከጥርዩ፣ ነዚ ገንዘብ እዚ ጨቓቕ ኢሎም ዘጥረዩልኩም ንብረት ኣክንዲ ኣቦይ መቓብርካ ትፈልፍል፣ ኣደይ መቓብርኪ ትፈልፍል እንዳመረቕኹም ትነብሩ። ብርሃነ፣ ንስኻትኩም እኮ ኣብ መዓር ኢኹም በጺሕኩም። ነቲ መዓር ከኣ ብሰላም ኣክንዲ ትበልዑ፣ ሰኣን ምስምማዕ ብርሃነ፣ ሰኣን ምስምማዕ ክትበታተኑሲ ብጣዕሚ ዘሕዝን እዩ። ሃየንታይ እዩ ብርሃነ። እዚ እንዲ ዘሕዝነኒ ዘሎ። እንታይ ኢኻ እሞ ክትገብር እልፉ? ስሱዕ ዝኾነ ሓዊ ኣለኒ። ጠላም ዝኾነ ሓዊ ኣለኒ። እሞ ሕጂ እውን ናብኡ እየ፣ ናብቲ ቤት ፍርዲ እየ። በል እስኪ ኺድ፣ የሳልጠልካ ብርሃን ዓርኪ። ብሩህ መዓልቲ ግበሮ። ኣንታ ተኪ ሓወይ፣ ዘይግቡር እንድየ ገይረ። ማለትሲ፣ ካብቲ ሰብ ዝገብሮ ቁርብተይ ውፅእ ኢለ። እቲ ሓወይ ጋኔን እዩ። ምስ ጋኔን እንድየ ጸሚደ፣ ንጋኔን ከኣ ብጋኔን ኢኻ ትስዕሮ ኢሎምኒ። ሕጂ ዲኻ ኣጋጣሚ ናይ ሰይጣን ነገር ከኣ ንመላእኽትን ንኣምላኽን ኣይተሓዘለይ፣ ሕማቕ እገብር ኣለኹ ኢለ፣ ነታ ጉዳይ ናብ ሰላም ክምለስ ኢለ ንሰይጣን ተማጻቢዐ። ኣጋጣሚ ኸኣ ናይ ሰይጣን ነገር ተኪ ሓወይ ሰሊጡኒ፣ ምስ ሓወይ ወዲና ተዓሪቕና። ሕጂ ዲኻ ንሰይጣን መብጽዕኡ ክህቦ ወርቂ ጽላል ተማጻቢዐ ዘይኣተኽዎ ነገር የለን። ሓደ እንታይ ኢሉኒ? ገለርያ ኢኻ ትረኽቦ ኢሉኒ። ማይ በላ ርኤኻ ብገዛ ታኒካ ጀሚረ፣ ገዛ ጣል። ማይ በላ፣ ማይ በላ ብገለርያ ተኸድኩ፣ ብጀካ ናጹ ሸይጣን ዝበሃል ኣይረኸብኩን። ሓደ ኸኣ እንታይ ኢሉኒ? ኣብ መቓብር ሰዓት 1:30 ናይ ለይቲ ኢኻ ትረኽቦ ኢሉኒ። ሰዓት 1:30 ከኣ እዛ ጽላል ሒዘ መቓብር ከይደ። ብጀካ ኳኽ ሰይጣን ዝበሃል ኣይረኸብኩን። ሓደ ድማ ማቻላዮ ሰዓት 2:30 ናይ ለይቲ ኣብ ማቻላዮ ኢኻ ትኸይድ ኢሉኒ። ማቻላዮ ከይደ። ደማሙ ጥራሕ። ሸይጣንሲ ዘይኣተኽዎ ቦታ የለን። ኣበይ ይረኽቦ እንታ ዋይ ብርሃነ ሓወይ፣ ኮለል ትብል? እዋ። ሰይጣን ኣብ ማርቸለያ ይርከብ። እዋ። ኣብ ገለርያ ኣይርከብ። እዋ። ኣብ ቢንቶ ኣይርከብ። እዋ። ሰይጣን ኣብዚ ቤት ፍርዲ እዩ ዘሎ። ኣብዚ ምሳና? ኣብዚ ቤት ፍርዲ ምሳና። እዋ። መን ድዩ ሰይጣን መስለካ? እቲ ንዓ ብኣምላኽ፣ ብሚካኤል፣ ብገብርኤል፣ በደይ ማርያም ኢሎም ዝልምንዎ ነጺግዎም ዝኸይድ፣ እዋ። ንሱ እዩ ሰይጣን። ኣብዚ ቤት ፍርዲ ምሳና ውዕል። መዋዕልትና እሞ። ሃይዳ። ዋይ ተኪ ሓወይ ይቐነለይ። በል ሕጂ ክኸድ። ዝሰምዖ የብለይ ይብለካ ኣለኹ። ኣነ ኣይሰምዕን እየ። ኣይሰምዕን እየ ይብለካ ኣለኹ። እንታይ ትገብሩ ኣለኹም ንዓይ? እንታይ ትገብሩ ኣለኹም? እንታይ ትገብሩ ኣለኹም ንዓይ? ትፈልጥ እንዲኻ እስኻ? እፈልጥ እስኻ ትፈልጥ እንዲኻ? ንዓይ እስኻ ክትገብሩ ዘለኹም። ኣብ ሓዳርና ተጫወርካ እዩ። ፍትሕ ኣይኮነን። ፍትሕ ኣይኮነን። ዕርቂ እዩ ፍትሕ። ኣይሰምዕን እየ ካብለካ ኣለኹ ኣነ። እዚኣስ ንቆሙስ ትቀይር ብለካ ኣለኹ። ክሳደይ ንኻራ። ኣነ ኣይብለካ ኣለኹ። ስምዓኒ እሞ፣ ስምዓኒ። ሸይጣን ድሰሪርካ። ኣነ ንሸይጣን ብዓመት ዓብዮ። ትፈልጥ ኢኻ? በል ንሕና ሓዳርካስ ገብር ኣነ እኮ ኢለካ፣ እዚኣስ ንኻራ፣ ንኻራ ብለካ ኣለኹ። ሎሚ ኣየብል፣ ስምዓኒ፣ ቅድሚ ሕጂ ዘራጅና ሽማግለ ባዕልኻትኩም ክትዛሪቡ ኢኹም። ኣነ ግን ሓንጎለይ ተናዊፀ፣ ሓንጎለይ ተናዊፀ ይብለካ ኣለኹ። ፍትሕ፣ ፍትሕ ኣይኮነን። ዕርቂ እዩ ፍትሕ። ኣነ ብለካ ኣለኹ፣ እዚኣስ ናብ ቆሙስ ትቀየር፣ ክሳደይ ንኻራ ብለካ ኣለኹ። ዋላ ሓንቲ ዝሰምዖ ነገር የብለይን። ስምዓና። ስምዓካ ኢለካ እንዴ? ኣነ ገዲድ ብለካ እኮ ኣለኹ። ሎማዓንቲ ስምዓኒ፣ ክሳደይ ንኻራ። ከምዘልካ ትኸይድ እሞ። ግራ ኣነ ፈሊጥካ። በጃኻ፣ በጃኻ፣ በጃኻ። ንዓና ስምዓና፣ በጃኻ። እንታይ ኢለ ክሰምዕ? ንደቅኻ ርአይ፣ ንደቅኻ ርአይ። እዚ ሓደ ወርሒ ፈትነና፣ በቃ ደሓን ኣነ ኢለኩም ኣለኹ። ዋላ ሓንቲ ዝፈልጦ የብለይን። ደቅኻ ትሪኦም ኣለኻ፣ ይነብዑ ኣለዉ፣ ርኣዮም። ይበኽዩ ኣለዉ፣ ደቅኻ ርኣዮም። መስጦኦም ከይወርደካ። ግደፍ ኢና ንብለካ ዘለና። ግደፍ። ግደፍ ኢና ንብለካ ዘለና። ብለካ ዘለኹ ግደፈኒ። ሕጂ ኣብዚ ከምኡ ትብሊ ስኺ። ሕጂ ከምኡ ክትብሉ ብዚ። ኣይሰምዕን እየ ብለካ ኣለኹ። ኣይሰምዕን እየ። ንዓንዶ በጃኻ። ኣነ ሸይጣን ብዓመት ዓብዩ። ኣነ ሸይጣን ብዓመት ዓብዩ። ከውን ኢለኩም፣ ናይ ሸይጣን ይገድድ። ኣነ ንሸይጣን ብሓደ ዓመት እዩ ዝዓብዩ። ስምዓና ኢና ንብለካ ዘለና። ኣብ ልብኻ ተመልስ። እዚኣ ንቆሙስ ትቀየር ኢለ። ንገረን በጃኻ፣ እዞም ቆልዑ ትራይ። ዘይከውን ነገር። ርእየን ኣለኻ ዝኸብደይ። ዘይከውን እዩ፣ ኣነ ዘይከውን ኢለኩም፣ ናይ ሸይጣን ይገድድ። ንፈልጥ እንዲና እሞ ኩሉ። በጃኻ ነዚኦም ቆልዑ ንፈልጥ በጃኻ። ኣብርሃ ትፈልጥ እንዲኻ፣ እስኻ ትፈልጥ እንዲኻ። ኣነ ኣይከውን ይብለካ ኣለኹ። ናተይ ይገድድ፣ ናተይ ሸይጣን ይገድድ ይብለኩም ኣለኹ። ሰይጣን፣ ኣንታ ሰይጣን እንቋዕ ተራኸብና። ተመስገን ኣምላኽ። ኣንታ ዘይኣተኽዎ ቦታ የለን። መቓብር ከይደ ስኢነካ፣ ማይ በላ ከይደ ስኢነካ፣ ብፋኛቱራ ፋኛቱራ ከይደ ስኢነካ። እንዳ ማሸላ እዩ ዝርከብ ኢሎምኒ ለይቲ ከይደ ስኢነካ። ኣብ ዘይኣተኽዎ ቦታ የለን። ቤት ፍርዲ ኣሎ ሰይጣን ምስ በሉኒ መጺአካ። ተመስገን ኣምላኽ። ሓዝ መብጽዓኻ። መን እዩ ሸይጣን? መን እዩ ሸይጣን? ንስኻ ሸይጣን። መን እዩ ሸይጣን? ንስኻ ሸይጣን እብለካ ኣለኹ። ብኸመይ ከምኡ ትብለኒ ንዓይ? ብኸመይ ዶ? እወ። ኣብ ቤት ፍርዲ ኸይዱ እምቢ ዝብል ንሱ እዩ ሰይጣን። መብጽዓኻ ሓዝ። ተመስገን ኣምላኽ፣ እንቋዕ ሰይጣን ረኸብኮ። ሓዝ ሰይጣን። በስመ ኣብ ወወልድ ወመንፈስ ቅዱስ። ባእታ ማዕረ ከምዚ ድና ኮይና? ኣነ ደኣ እሞ ደኣ ክቡራት ሽማግለታት፣ ክብርቲ በዓልቲ ቤተይ፣ በዲለኩም እየ፣ ብሓቂ እየ በዲለ። ሕጂ ድማ ማዕረ ሸይጣን ኢና ተጸዊዕና። ኣምላኽ ስማዕኻ ዝወደይ። ይቕረ ኮንካ፣ ይቕረ ኮንካ፣ ይቕረ ኮንካ። ይቕረ ግበሩለይ። ይቕረ ግበሩለይ፣ ኣይትሓዙ። ኣበይ ከ ከይዱ ሰብኣይ፣ ሸይጣን ዝበለኒ ሰብኣይ ከበይ ከይዱ? በስመ ኣብ ወወልድ ወመንፈስ ቅዱስ። ማዕረ ከምዚኣ እንቋዕ ናብ ልብኻ ተመለስካ። ኣነ ኸኣ እንቋዕ ጥራሕ ከምዚኣ ናብ ልበይ ተመለስኩ። ናብ ጋኔን ሰሪሩኒ ነይሩ ማለት እዩ። እሱ ንሸይጣን እንድዩ ምጽዋ፣ ኣነ ኸኣ እዚ ኸኣ ንመላእኽቲ። ኣምላኽ ምሳኻ ይኹን። ናይ ደቅኻ ሓሳብ ሸይጣን ሰሪሩኒ ነይሩ ማለት እዩ። ማዕረ ሸይጣን ክብሉና።